ሰላም ሰላም፣ ከመይ ኣለኹም? ከመይ ትኾኑ ኩልኹም ናይዚ ናተይ ቻነል ተኸታተልቲ? ኣቤል ገብረስላሴ። ሎማዓንቲ ኸዓ ከምቲ ቅድሚ ሕጂ ኣብ ዝሓለፈ እዋን ዝነገርኩኹም ብተኸታታሊ ላይቭ እንዳመጻኹ ዝተፈላለዩ ትምህርትታት ከም ዘመሓላልፍ ነጊረኩም ነይረ። ሶ ሎማዓንቲ ኸዓ ሓንቲ ኣርእስቲ ሒዘልኩም መጽየ ኣለኹ። ኣብዚ ብምህላውኩም ከመስግነኩም ይፈቱ። ሎማዓንቲ ኸዓ ሓንቲ ኣርእስቲ ሒዘልኩም መጽየ ኣለኹ። እታ ኣርእስቲ ዕድል ድዩ ሽግር እያ ትብል። እታ ኣርእስቲ ዕድል ድዩ ሽግር ትብል እየ ጠልጠል ኣቢለ ገዲፈያ። እቲ ሓሳብ እንታይ ዝብል እዩ? እንታይ እዩ ዝረኣየና? ኣብ ከባቢና ዝተፈላለዩ ነገራት ኣለዉ። ኔጌቲቭ ይኹኑ ፖዚቲቭ ብዘየገድስ ብጣዕሚ ዝተፈላለዩ ነገራት ኣለዉ። እንታይ እዮም ዝረኣዩና? ብዙሓት ሰባት ኣለዉ። ገሊኦም ኣብ ጸገም፣ ኣብ ሽግር ዕድል ዝረኣዮም ኣለዉ። ካብኡ ዕድል ከውፅኡ ዝኽእሉ ብቕዓት ዘለዎም፣ እቲ ኣመለኻኽታ፣ እቲ ኣረኣእያ ናቶም ብዲፍረንት ዳይመንሽን ወይ ብዝተፈለየ ኣንግል፣ ብፍልይ ዝበለ ኩርናዕ ናይ ምርኣይ ክእለት ኣለዎም። ብዙሕ ግዜ ሓደ ነገር ኣብ ህይወት ከጋጥሞም ከሎ ካብዚ እንታይ ክመሃር ይኽእል ወይ እዚ ንመፂ ኣጋጢሙ ዘሎ ከመይ ገይረ ናብ ጥቕመይ ከውዕሎ ይኽእል ኢሎም ይሓስቡ እሞ ካብቲ ኣጋጢሙ ዘሎ ሽግር ከዓ ብሉፅ ዕድል የውፅኡ ማለት እዮም። ካብኡ መዚሖም የውፅዎ። Which እዚኦም እቶም ኣብ ግዜ ሽግር ዕድል ክርእዩ ዝኽእሉ ውሱናት ሰባት እዮም ማለት እዩ። እቶም ሓደ ከዓ ዋላ ኣብ ዕድል ሽግር ዝረኣዮም ሰባት እዮም። ብዙሕ ግዜ እቲ ዝርእይዎ ሽግር ጥራይ እዩ። ከምዚ እንዲ ኮይኑ፣ ከምዚ እንዲ ኮይኑ፣ ከምዚ እንዲ ኮይኑ፣ ከምዚ ኣጋጢሙ፣ ዋላ እቲ ዕድል መፂዎም ከሎ ክላ እዚ እሞ ከምዚ እንዲ ኮይኑ፣ ግዜ እንዲ ከምዚ ኮይኑ፣ ሰዓት እንዲዩ ሓፂሩ፣ ከምዚ እንዲ ኮይኑ ይብሉ። ናይዚ ኣብ መጨረሻ ክነግረኩም እየ። ብፍላይ ኣብ ዝሓለፈ እዋን ሓደ ካብቲ ሓሳባና ኣብ መሬት ንኸነውርድ ዝገብረና ኣርእስታት ተዛሪብና ነርና። ሓደ ካብኡ ከዓ ፐርፌክሽን ኢና ነርና። ምስ ኣውስኽ ኣቢለ ሓንቲ ነገር ደሓር ክበክብ እየ። ቅድሚኡ ግን ነዛ ኣርእስቲ እዚኣ ክትሕግዘና ትኽእል ናይ ክልተ የዕሩኽ ታሪኽ ክነግረኩም። እዚኣ ታሪኽ እዚኣ፣ እዛ ዛንታ እዚኣ ካብ ናይ ዶክተር ማይለስ ኦቨርካሚንግ ክራይሲስ ትብል መፅሓፍ ካብኣ ዝወሰድክዋ እያ። ብጣዕሚ ደስ ትብል ዛንታ እያ። ክልተ የዕሩኽ እዮም፣ ኣብ ሎስ ኣንጀለስ ኣብ ኣሜሪካ እዮም ዝቕመጡ። እዞም ሰባት እዚኦም ክልቲኦም ናይ ሓደ ዲፓርትመንት ተምሃሮ ናይ ኮሌጅ እዮም። ሓሳቦም ኣብ ዕረፍቲ ናበይ ከድና ቫኬሽን ንኺድ፣ ናበይ ናይ ዓዲ ንኺድ ኢሎም ምስ ተመያየጡ እሞ ንህንዲ ዘይንኸይድ፣ ኣብታ ብሬክ ዘላትናስ ንህንዲ ዘይንኸይድ ኢሎም ፕላን ገይሮም ንህንዲ ክኸዱ ወዲኦም ንህንዲ ገይሾም። ንህንዲ ምስ ገሹ ኣብቲ ዝነበርዎ ሆቴል፣ ኣብቲ ዝሓዝዎ ሆቴል ኣብ ላዕሊ ኮይኖም ምስ ረኣዩ ዝበዝሐ ሰብ ጥራሕ እግሩ ክኸዱ ሪኦም ማለት እዩ። ብጣዕሚ ጥራሕ እግሮም ይኸዱ፣ ክዳን ኣይነበሮምን። መብዛሕትኡ ግን ዝበዝሐ ሰብ ጥራሕ እግሩ ክኸይድ ርእይዎ። እዞም ሰባት እዚኦም ብፊኒስትራ ኮይኖም ክልቲኦም ብሓደ እዮም ነቲ ኩነት ዝርእይዎ ዘለዉ። ሕጂ ኣብዚ ከተስተውዕሉ ዝደሊ እቲ ዝረአ ዘሎ ወይ እቲ ኩነት እቲ ዘጋጥም ዘሎ ሓንቲ እያ፣ ሓደ ዓይነት እዩ። ሰባት ጥራሕ እግሮም ክኸዱ ይርእዩ ኣለዉ። እቲ ሓደ እንታይ ኢሉ፣ "እዞም ዓድስ ብጣዕሚ ድኽነት ኣለዎም። እዞም ኣብዚ ዘሎ እዚ ህዝቢ ሲ ሰባት ሲ ብጣዕሚ ድኻታት እዮም ማለት እዩ። ምስኪን ከሕዝኑኻ፣ ከደንግፁኻ" ኢሉ ማለት እዩ። እቲ ሓደ እንታይ ይርኢ ኣሎ ማለት እቲ ሽግር እዩ ዝረኣዮ ዘሎ። እቲ ሽግር ይረኣዮ ኣሎ። እቲ ካልኣይ ግን እንታይ ኢሉ ሓሲቡ፣ ኣብዚ ዓዲ እዚ ናይ ጫማ ቢዝነስ ሲ ከመይ ምኸደ ነይሩ ኢሉ ኣብ ሓሳቡ ሓሲቡ ማለት እዩ። ስለዚ እቲ ሓደ ኣብቲ ዝርእይዎ ዝነበሩ ኩነታት እቲ ሓደ ሽግር ክረኣዮ ከሎ፣ ፀገም ክረኣዮ ከሎ፣ እቲ ሓደ ግን ዕድል ተራእይዎ፣ ዕድል ተራእይዎ። ሕጂ እዚ ካልእ መዓልቲ ብዛዕባ ቢዝነስ መግለፂ ክህብ እየ፣ ብዛዕባ ቢዝነስ ኣብኡ ክትንክፎ እየ። ግን ቢዝነስ ማለት ብዙሕ ሰብ ዝተፈላለየ ዓይነት ርድኢት ዘለዎ ዝመስሎ ኣሎ። ግን ኣብ ቢዝነስ ክትዕወት ተኾንካ ክልተ መሰረታውያን ነገር የድልየካ። ሓደ ሽግር ክትፈትሕ ምስ ትፍትን፣ ብቕንዕና ምስ ትኸይድ፣ ቅንዕና እቲ ሓደ። ካልኣይ ከዓ ቅድሚ ኣብ ትኩረትካ ኣብ ገንዘብ ቅድሚ ምግባርካ ኣብ ንሰባት ምሕጋዝ ወይ ናብቲ ዕዳጋ ቫልዩ ምምፃእ ክትሓስብ ክትክእል ኣለካ። እዘን ክልቲኤን እንድሕር ኺድካየን ንላዕሊ ሊሚት ዘይብሉ፣ ደረት ዘይብሉ ክትጓዓዝ ትኽእል ኢኻ ቢዝነስ። ብዛዕባ እዚ ካልእ ግዜ ስፍሕ ዝበለ ቪድዮ ክገብር እየ። ሕጂ ግን ናብታ ርእስትና ንመለስ። እዞም ክልተ ሰባት ክልቲኦም ብሓንሳብ ጥራሕ እግሮም ዝኸዱ ሰባት እዮም ሪኦም። እቲ ሓደ እንታይ ኢሉ፣ እዞም ሰባት ክሕዙንኻ ኣዝዩ ፀገም ኣለዎም ኢሉ። እቲ ሓደ ግን እንታይ ኢሉ፣ ኣብዚ ጫማስ ብጣዕሚ ጽቡቕ ምኸደ ነይሩ ኢሎም። እዞም ሰባት እዚኦም ቫኬሽኖም ወዲኦም ተመሊሶም ናብ ኣሜሪካ፣ ናብቲ ዝነበርዎ ዓዲ ተመሊሶም ማለት እዩ። ኣብቲ ምስ ተመለሱ ግን እቲ ሓደ እቲ ዕድል ዝተረኣዮ እንታይ ገይሩ? ልክዕ ምስ ተመለሰ ዲዛይን ክገብር ጀሚሩ ማለት እዩ። ነቲ ጫማ ዝኸውን ብቁፅሪ እናውፀ ዲዛይን ክገብር ጀሚሩ። ሽዑ ነቲ ዓርኩ እንታይ ኢልዎ? ኣነስ ነዚ ዓመት እዚ ዊዝድሮ ክገብር ኢልዎ። እቲ ዓርኩ እንታይ ኢልዎ ሽዑ? እንታይ ትገብር ኣለኻ ኢልዎ። ትምህርትኻ ከተቋርፅ ክንደይ ዝፀዓርካሉ ትምህርቲ ከተቋርፅ ኢልዎ። ደሓን ኣነ እንታይ ከም ዝገብር እፈልጥ እየ፣ ዕላማ ኸ ኣለኒ። እዛ ጀሚርያ ዘለኹ ኣብ መዕለቢያ ከብፅሓ እየ። ስለዚ ነዛ ዓመት እዚኣ ዊዝድሮ ክገብር ኢሉ ከይዱ ዲዛይን ወዲኡ ናብ መን ሒዝዎ ከይዱ? ናብ ሓደ ዓርኩ፣ ናብ ሓደ እንዳ ጫማ፣ ነቲ ጫማ ክሰርሕሉ ዝኽእሉ ናብ ሓደ ፋብሪካ ከይዱ፣ ብቐደም ግዜ እዩ ንሓንቲ ጫማ ብ25 ሳንቲም ክሰርሕሉ ተሰማሚዖም። ድሕሪኡ እንታይ እዩ ዝተርፎ? ናይ ገንዘብ ጉዳይ እዩ ዝተርፎ። ናይ ገንዘብ ጉዳይ ከዓ ንሓዉ ዓርኩ ነይሩ፣ ንዓርኩስ ሓዉ ነይሩ፣ ፅቡቕ ገንዘብ ዘለዎ። ንዑ ከይዱ ኣማኺርዎ፣ ከምዚ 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 ሓሲበ ኣለኹ፣ ብሓንሳብ ኮይንና ክንሰርሖ ኢልዎ። እቲ ሰብ እዚ ሓሳቡ ሒዙ ከይዱ ኣሎ። እቲ ሰብ ከዓ እቲ ዓርኩ ሓዉ ከዓ ዓቕሚ ገንዘብ ስለ ዝነበሮ ክልቲኦም ተሰማሚዖም ብዙሕ ጫማታት ሒዞም ንህንዲ ከይዶም ማለት እዩ። ኣብ ታሕቲ ሒዞማ ዝኸዱ ብጣዕሚ ብዝገርም ተሸይጥሎም ካልኣይ ግዜ ተመሊሶም ኣብ ውሽጢ እታ ዓመት እቲኣ ብዙሕ ኣታዊ ክገብሩ ክኢሎም ኣብ ህንዲ ከዓ ትካል ክኸፍቱ ክኢሎም ማለት እዩ። ስለዚ እዚ ሰብ እዚ ነቲ ዓርኩ ኦረዲ ብሓንሳብ እዮም ርእዮሞ። እቲ ሰብ እንታይ ተራእይዎ? ሽግር ተራእይዎ። እዚ ሰብ እዚ ግን ኣብቲ ሽግር ዕድል ተራእይዎ። ነቲ ዘሎ ሽግር ተፈቲሐዮስ ዕድል ክቕየር ይኽእል ኢሉ ማለት እዩ። እቲ ዓንተወይ ዝበልኩኹም፣ which is ኣብ ቢዝነስ ክትዕወት ተኾንካ ሽግር ክትፈትሕ ክትክእል ኣለካ። ኣብቲ ዕዳጋስ ቫልዩ ዋጋ ከተምፅእ ክትክእል ኣለካ። ጠቓሚ ዋጋ ከተምፅእ ክትክእል ኣለካ። ጥራይ ሰብ ቢዝነስ ገይሩ ሰሪሑ ኢልካ ዘይኮነ ዋጋ ዘለዎ ነገር ከተቕርብ ኣለካ ክትዕወት ተኾንካ። ድሕሪኡ እቲ ሰብ እቲ ቀፂሉ ኣብኡ ትካል ከፊቱ እቲ ዓርኩ ከዓ ተመሪቑ ማለት እዩ። ልክዕ ተመሪቑ ክውድእ ከሎ እቲ ኣዝዩ ሃብታም፣ 3 ዓመት ገለ ወዲኡ እቲ ተመሪቑ ክወፅእ ከሎ እቲ ከዓ ትካል ከፊቱ ሃብታም ኮይኑ ኣብቲ ትካሉ ከዓ ቆፂርዎ ማለት እዩ። ከም ማናጀር ገይሩ፣ ማኔጅመንት እዮም ዘፅንዑ ነይሮም፣ ከም ማናጀር ገይሩ ከዓ ኣብቲ ትካሉ ቆፂርዎ ማለት እዩ። ስለዚ እንታይ እየ ክብል ደልየ፣ ኣብ ኣከባቢና ዝተፈላለዩ ነገራት ኣለዉ ክንክሕዶም ዘይንኽእል ዕድላት ኣለዉ። ብዝተፈላለየ ኣጋጣሚ ክመፁና ሽግራት ከዓ ከጋጥሙና ይኽእሉ እዮም። ብቐዳማይ ዝበልክዋ ዘክርዋ፣ ኣብ ህይወት 10% እቲ ዘጋጥመካ እዩ፣ 90% ግን ነቲ ዘጋጥመካ ትህቦ ምላሽ እዩ። ስለዚ ኣበይ ኢና ትኩረት ክንገብር ከም ዘለና ወይ ኣበይ ኢና ከነተኩር ዘለና? ኣብቲ ነቲ ህይወት ንህቦ ምላሽ። ሓደ ነገር ምስ ኣጋጠመ ክንመልሶ ይንኽእል ኢና ወይ ከዓ ክንከላኸሎ ይንኽእል ኢና። ከምኡ ድሕሪ ጌርና ኣንፃር ኢና፣ ኣንፃር ሕጊ ኢና ንኸይድ ዘለና። ንቃወሞ ኢና ዘለና ነቲ ሕጊ። ተጎዳእቲ ከዓ ንሕና ኢና ማለት እዩ። ስለዚ ነቲ ዘጋጠመ ሕጊ ተቐቢልና ከመይ ጌርና ከም ንፈትሖ እንድሕር ሓሲብና ወይ ክንመሃረሉ ወይ ከዓ ክንፈትሖ እንድሕር ሓሲብና ተረባሕቲ ንሕና ንኸውን ኣለና ማለት እዩ። ሕጂ ናብታ ዓንተወይ ዝበልኩኹም፣ ሓደ ሰብ እቲ ፍፁምነት ክፅበ የብሉን ወይ ኩሉ። ሕጂ ብዙሕ ሰብ እንታይ ይብለካ? ገለ ነገር ሕጂ እዚ ወዲ እዚ ርኢኹሞ፣ ኦይ ኣነ ደኣ ምኽንያት ሲ ንኸመኽንስ ዕድል ነይርዎ እዩ። ምርጭ ኩሉ ኣሎ ድገርሞ። ከመኽኒ ተደልዩ ከመኽኒ ክእል ነይሩ። ኦይ እሞ እንታይ ኣነ ደኣ ተምሃራይ እንደ እንታይ ዓቕሚ ኣለኒ? ኦይ እዚ ደኣ ትምህርተይ ጉድ ኢሉ ገዲፍዎ ምኸደ። ልክዕ ከምቲ ናይ ተዓርኩ። ግን በቲ ዘለዎ ጀሚሩ ዲዛይን ክገብር ይኽእል ኢሉ ዲዛይን ጀሚሩ። ሓደ ነገር ክነግረኩም ኣሕዋት፣ ብዙሕ ግዜ ኣብ ህይወት ሰባት እንታይ ይብሉ መሲልኩም? ሕጂ ግዜኡ ይኮነን፣ ግዜኡ ክሳዕ ዝመፅእ ክፅበ ኣለኒ። መዓስ እዩ ዳ ግዜኡ? ሓደ መዓልቲ፣ ሓደ መዓልቲ ትበሃል ኣብ ካላንደር ርእየ ይፈልጥኒ ኣነ። ሓደ መዓልቲ ትበሃል መዓልቲ የላን። ሓደ መዓልቲ ከዓ ኣይትመፅን ኢኻ። ስለዚ እንታይ ኢና ክንገብር ዘለና መሲልኩም? በቲ ዘሎ ኢና ክንጅምር ዘለና። በቲ ዘለና ኢና ክንጅምር ዘለና። ከመይ ሕሰብዎ መሲልኩም? ኣብነት ክበኩም እየ። ሕጂ ኣብ ሓንጎልኩም ሰኣልዎ፣ ኢማጂን ግበርዎ። እስኹም ኩልኹም ሕጂ ንነፍሲ ወከፍኩም ኮፍ ኢልና ይዛረበኩም ከም ዘለኹም ሕሰብዎ እሞ ኣብ ሓንጎልኩም ኢማጂን ግበርዎ። ካብ ስራሕ ንገዛ ትኸዱ ኣለኹም። ካብ ስራሕ ወፂኹም ንገዛ ትኸዱ ኣለኹም። መኪና ኣላትኩም፣ ካብ መኪናኹም ካብ ስራሕ ንገዛ ክትከዱ ኢኹም። ምሸት እዩ ዘሎ። ናይ መኪናኹም መብራህቲ ካብ ስራሕኩም ክሳዕ ገዛኹም ዘሎ ፅርግያ ድያ ከተብርሆ ዘለዋ፣ ዋላስ እታ ትመፅእ እታ ቅድሜኹም ደላ 100 ሜትሮ ድያ 200 ሜትሮ እያ ከተብርሆ ዘለዋ? ኦፍ ኮርስ እቲ መልሲ ሓቂ ፍሉጥ እዩ። እታ ትመፅእ ቅድመና ደላ 200 ሜትሮ እያ ከተብርሆ ዘለዋ። ነታ ቅድመና ዘብርሃትልና 200 ሜትሮ ምስ ከድናያ ከዓ ዝመፅእ ዘሎ 200 ሜትሮ ከዓ ተብርሃልና። ንዓኣ ምስ ከድናያ ከዓ ትመፅእ ዘላ 200 ሜትሮ ተብርሃልና። ከምኡ እንዳበልና ኢና ገዛና ንበፅሕ። ግን ኣነ ካብዚኣ ጀሚረ ካብዛ ፅርግያ ገዛይ ክሳዕ ዝበፅሕ ብምሉእ መኪና እንድሕር ደየብሪሃትለይ ከይድኒ ድሕሪ ኢልና ክንከይድ ኣይንኽእል ኢና። ክንከይድ ኣይንኽእል ኢና፣ ኣብኣ ኢና ክንነብር ኣብታ ዘለና ኢና። ካልኣይቲ ኣብነት ክበኩም እየ። ሓደ ሰብ ኣብ ቅድሚኡ ሓሙሽተ ሴማፎሮ ድሕር ኣለዋ፣ ሓሙሽቲኤን ቀጠልያ ክሳብ ዝኾና ድዩ ዝፅበ ወይስ እታ መጀመርያ ደላ ቀጠልያ ምስ ኮነት ይሰግር፣ እታ ካልኣይቲ ዘላ ከዓ ይፅበ፣ ካልኣይቲ ቀጠልያ ምስ ኮነት ከዓ ይሰግር፣ እታ ሳልሰይቲ ከዓ ይፅበ እንዳበለ እዩ ዝኸይድ። ህይወትካ ልክዕ ከምዚኣ እያ። ወላ ሓንቲ ፍልልይ የብላን። ኣብ ህይወትካ ልክዕ ከምዚኣ ኩሉ ነገር ተዳልዩ ክመፀካ ሽዑ ክትጅምር ድሕር ትፅበ ኣለኻ፣ which is never gonna happen። ወላ ሓንቲ ኣይፍጠርን። ኣይክፍፀምን እዩ ትደልዮ ዘለኻ። እንተኾነ ግን እቲ ዘለካ ሒዝካ እንድሕር ጀሚርካ፣ እሱ ምስ ገበርካ ከዓ ናብ ዝቕፅል እንድሕር ሰጊርካ፣ ደረጃ ብደረጃ ስቴፕ ባይ ስቴፕ እንድሕር ኬድካ፣ እቲ ዝደለኻ ከዓ ክትሃርሞ ትኽእል ኢኻ። ናይ ሎማዓንቲ መልእኽተይ ሕፅር ዝበለት እያ ነይራ። እዚኣ ሒዘልኩም ቀሪበ ነይረ። ብዝተኻእለ መጠን እቲ ቪድዮታት ኣሕፅር ከብሎ እየ ድፍትን፣ ንሰብ ኣሰልቻዊ ከይከውን ሕፅር ዝበለ ፅፉፍ መልእኽቲ to the point ማለት እዩ ክገብሮ እየ ድፍትን። ካብ 15 ደቂቕ እንተገደደ 20 ደቂቕ፣ ማክሲመም ካብ 30 ደቂቕ ዘይሓልፍ ክገብሮ እየ ድፍትን። እቶም ኣብ ፌስቡክ ትርእይዎ ዘለኹም 36 ሰባት ትርኢ ኣለኹ። Thank you so much ኣብ ስለ ዝፀናሕኩም ከመስግነኩም ይፈቱ። እዚ መልእኽቲ እዚ ይሕግዝ እዩ ወይ ይጠቅም እዩ ወይ የነቓቕሕ እዩ ድሕር ኢልኩም፣ ብዝተኻእለ መጠን ኣብዚ ቻነል እዚ ዝወርድ ቪድዮታት ከነቓቕሓናን ከዕብየናን ኣተሓሳስባና ከዓ ከስፍሓናን ይኽእል ኢለ ዝሓሰብኩዎ እየ ኣብዚ ሒዘ ዝመፅእ። ስለዚ ጠቓሚ ኮይኑ ተረኺብኩሞ ሼር ክትገብርዎ ይዕድመኩም። እቶም ኣብ ዩቲዩብ ቻነለይ ትርእይዎ ከዓ ሳብስክራይብ ክትገብሩ ይዕድመኩም። ነታ ናይ ደወል ምልክት ክሊክ ተጌርኩማ ከዓ ኩሉ ግዜ ቪድዮ ከውርድ ከለኹ ኖቲፊኬሽን ክመፀኩም እዩ ማለት እዩ። እዚኣ እንዳበልኩ thank you የቐኒለይ ብምልእኹም ኣብ ዝፀናሕኹም። ኣብ ህይወትኩም ፍቕርን ሰላምን ዓወትን ብልፅግናን ይምነየልኩም። ሰሰናዩ።